ሃሎ ዝኸበርኩም ኣሕዋተይ፣ ከመይ ኣለኹም? ደሓን ዶ ኣለኹም? ኣነ እግዚኣብሔር ይመስገን ጽቡቕ ኣለኹ። ንስኹም ከኣ ጽቡቕ ትህልዉ ተስፋ እገብር። ሎማዓንቲ ዩዥሊ ኣብዚ ናተይ ዩቱብ ናይ ደቂ ኣንስትዮ ጥራሕ እየ ዝገብር መብዛሕትኡ ግዜ ማለት እዩ። ግን ደቂ ተባዕትዮ ኣሕዋተይ ከኣ ንዓና ከኣ ጨና ኣምጽልና ስለ ዝበልኩምኒ ጨና ሒዘልኩም መጽየ ኣለኹ ማለት እዩ። መጀመርያ ብኣፍና ማለት እዩ፣ ናይ ኣፍ ክንጅምር፣ ናይ ኣፍ መሕጸቢ። እዚ ኩሉ ግዜ ነዘን ደቂ ኣንስትዮ ኣሕዋተይ ደርእየን ማለት እዩ። ኣብዚ ኣሜሪካ ዘለኹም ኣብ ታርጌት ይሽየጥ እዩ እዚ በብሕብሩ ማለት እዩ። ብፍላይ እዚ ቀጠልያ ግን፣ እዚ ንሪኦ ዘለና ቀጠልያ ብጣዕሚ ጽቡቕ እዩ። ምሸት በዚ ጌርና ብራሽ ምስ ገበርና ስንና፣ በዚ ጌርና ተሓጺብና ምስ ሓደርና ናይ ንግሆ ጨና ገለ ኣፍና ወላ ሓንቲ ጨና የብሉን ማለት እዩ። ንግሆ ክትስእ ከለኻ በቃ ኣፍካ ጥዑም ጨኑ ማለት እዩ። እንደገና ከምዚ ሚንት ገለ ኣይኮነን። ብዙሕ ግዜ ነዘን ኣሕዋተይ ደርእየን በብዓይነቱ ኣሎ። ግን እዚኣ ቀጠልያ እዚኣ ትበለጸት ማለት እዩ። ምሸት ብራሽ ምስ ገበርና ወላ ቀትሪ ክንገብሮ ንኽእል ኢና። ተሓጺብና ማለት እዩ። ድሓር ብራሽ ምስ ገበርና በዚ ጌርና ኣፍና ጎጽጊጽና ምስ ሓደርና ንንግሆ ወላ ሓንቲ ጨና የብሉን። ኣብዚ ኣሜሪካ ዘለኹም ኣሕዋተይ ኣብ ታርጌት ኣሎ፣ ኣማዞን ኣሎ፣ ኣብ ወልማርት ኣሎ፣ ብዝኾነ ቦታ ክትረኽብዎ ትኽእሉ ኢኹም። ኣብቲ ዲስክሪፕሽን ባክስ ክገብረልኩም እየ ማለት እዩ። ጽቡቕ። እዚ ካልእ ከዓ ሓንቲ ነገር ክብል ዘለኻ ነዘን ኣሕዋተይ ኩሉ ግዜ ኣብዚ ዩቱብ ዝነግረን እዚ ናይ መልሓስና መጽረዪ ከዓኒ እዚ ታንግ ክሊነር ከዓ እዚ ከዓኒ ኣብ ዝኾነ ኣብዚ ናይ ስንና ገለ መሕጸቢ ንገዝኣሉ ኣብኡ ክትረኽብዎ ኢኹም። ኣብ መልሓስና ካብ መጠን ንላዕሊ ርስሓት ዘሎ ቀደም ኣነ ኣይፈልጦን እየ ነይረ። ድሓር ምስ ፈለጥክዎ ግን በቃ ብደይ ብኡ ክስታይ ክገብር ኣይክእልን እየ ማለት እዩ። ንብዙሕ ሰብ እየ ከዓ ደተባብዕ እዚ። ነዘን ኣሕዋተይ ኩሉ ግዜ ኣብዚ ዩቱብ የርእየን እየ። መልሓስና ከምዚ ጌርና ክስታይ ምስ ገበርናዮ ኣብ መልሓስና ካብ መጠን ንላዕሊ ብዙሕ ርስሓት ስለ ዘሎ እሱ ከዓ ናይ ኣፍ ጨና ስለ ደምጻልና እዚ ከዓኒ ኣብኡ ከይድኩም እንድሕር ኣብቲ ወልማርት ወይ ኣብ ታርጌት ኣብዚ ኣሜሪካ ዘለኹም ኣብ ካልእ ዓዲ ዘለኹም ክትረኽብዎ ትኽእሉ ኢኹም ኣብቲ ናይ ስኒ መሕጸቢ ገለ ዘሎ ማለት እዩ። እዚ ግን መልሓስና ከምዚ ጌርና መልሓሰይ ከውፅእ ዘለኹን ግን ከምዚ ጌርና በቃ ምስ ኣጽረናዮ ኣብ መልሓስና ካብ መጠን ንላዕሊ ብዙሕ ርስሓት ስለ ዘሎ እዚ ጌርና ክስታይ ምስ ገበርናዮ መልሓስና ጽሩይ ይኸውን ማለት እዩ። ብራሽ ምስ ገበርና ቅድሚ ካልእ ምግባርና እሱ ንገብር ማለት እዩ። ካልእ ከዓኒ እዚ ከዓኒ እዚ ክስታይ ጌርካ ባትሪ ጌርካ ወላ ኤሌክትሪክ ጌርካ ከዓኒ እዚ ናይ ኣፍ ፍላሰር ከዓ እዚ ማይ መሊእኻ እዚ ማለት እዩ። እዚ ዋተር ፍላሰር ከዓኒ እዚ ከዓ ብጣዕሚ ጽቡቕ እዩ። ኣብኡ ማይ ጌርና ድሓር ቁሩብ ድሕር ደሊና ቁሩብ ክስታይ ክንገብረሉ ንኽእል ኢና ማለት እዩ። እዚ ናይ ኣፍ መሕጸቢ እዚ ወላ ካልእ ዓይነት ቁሩብ ኣንጥብ ኣቢልና እዚ ከዓ ብኡ ጌርና ምስ ሓጸብናዮ ከዓ እዚ ፍላስ መግበሪ ማለት እዩ። ኣብ ውሽጢ ውሽጢ ደሎ ክነውፅኦ ዘይንኽእል ርስሓት መዓት ርስሓት እዩ ካብ ኣፍና ደውፅእ። ሶ እዚ ከዓኒ እንድሕር ክስታይ ክትገብርዎ ከዓ የተባብዓኩም ማለት እዩ። ኣብቲ ናትኩም ሃይጂን ክስታይ ክትገብርዎ ነዘን ኣሕዋተይ የርእየን እየ። ከምዚኣ ጌርካ ክስታይ ምስ ገበርካ እቲ ማይ ውሽጢ ውሽጢ ደሎ ብምሉእ ኣጽርዩ ኣፍካ ጥዑም ጨና ገብሮ ማለት እዩ። ካልእ መሕጸቢ ነብሲ ማለት እዩ። መሕጸቢ ነብሲ መዓት መሕጸቢ ነብሲ እዩ ዘሎ። ግን እዚ ኣፍሪካን ዋሽ ክላስ ዝብል ኣብ ኣማዞን ኣሎ። ባክተርያ ገለ ክስታይ ኣይገብርን እዩ። ብጣዕሚ እዩ ከዓ ጽርይ ደብለካ። ርስሓት ገለ ደይኮነ እቲ ደድ ስኪን ክኸይድ ስለ ዘለዎ ወላ እዚ እግርና ድሕመና ክንድቅስ ኮለና ኣብ ግዜ ዊንተር ቀጭቀጭ ደብለና ገለ እቲ ደድ ስኪን ክኸይድ ስለ ዘለዎ እዚ ኣፍሪካን ዋሽ ክላስ ዝብል ኣብ ኩሉ ዝገብሮ ዘለኹ ኣብ ዲስክሪፕሽን ባክስ ዝገብረልኩም እየ። እዚ ከዓ ብጣዕሚ ጽቡቕ ነዚ ነብስና ኣጽርዩ እዩ ደብሎ። ካልእ እዚ ሳምና ከዓኒ ናይ ነብሲ መሕጸቢ እዚ ዶክተር ብራነር ዝብል ካብ ወልማርት ንገዝኦ ወላ ኣብ ታርጌት ገለ ኣሎ። ዋግኡ ብዙሕ ክቡር ኣይኮነን። በዚ ጌርካ ምስ ኣጽረኻዮ እዚ ከምዚ ሚንት ነገር ኣለዎ። ነዚ ነብሲ ከዓ ኣጽርዩ እዩ ደብሎ። ብፍላይ ኣብ ዊንተር ክንድቅስ ኮለና ነብስና ቀጭቀጭ ደብለና ገለ እቲ ደድ ስኪን ናትና ክስታይ ምስ ኮነ ማለት እዩ። በዚ ጌርኩም እዚ ካብ ኣማዞን ትገዝእዎ እዚ ኣፍሪካን ዋሽ ክላስ ሰለስተ ገለ ብሓንሳብ መጽዩ። በዚ ጌርና ነዚ ነብስና ኣጽርዩ ምስ ኣበልናዮ ደሓር በቃ ክስታይ ይኾን እዩ ማለት እዩ። ደቂ ተባዕትዮ ኣሕዋተይ መብዛሕትኦም ስለ ደይንግደስ ኣብ ክስታይ ግን ኣገዳሲ እዩ ማለት እዩ። ምክንያቱ ክድቅስ ከማን ኣይትኽእልን ኢኻ። ብፍላይ ዊንተር እዚ ቆርበትካ ደሪቑ ክስታይ ምስ ኮነ በቃ ክድቅስ ከማን ኣይትኽእልን ኢኻ። ካልእ እዚ ባዝሊን ከዓ ጽቡቕ እዩ። እዚ ባዝሊን ዘይቲ ናይ ባዝሊን እዚ ከዓ ከም ኣብ በዓል ወልማርት ገለ ኩሉ ዝርእየኩም ዘለኹ ዋግኡ ክቡር ኣይኮነን። ኣብ በዓል ወልማርት ገለ ከይድኩም ትገዝእዎ ትኽእሉ ኢኹም። እዚ ኢድና ፍሕሽውሽው ድብል ነብስና ገለ ኣብ ግዜ ዊንተር ዋላ ኣብ ዝኾነ ግዜ ክንጥቀመሉ ንኽእል ኢና። ግን ኣወዳት ኣሕዋተይ፣ ደቂ ተባዕትዮ ኣሕዋተይ ብዙሕ ስለ ዘይትግደሱ ከማና ከም ደቂ ኣንስትዮ ማለት እዩ። እዚ ከዓኒ እዚ ባዝሊን ጌርና ሽዑ ምስ ተሓጸብና እዚ ባዝሊን ጌርና በቃ ነብስና ክስታይ ይኸውን ማለት እዩ። ተደሊኹም ኖርማል ባዝሊን ክትገብሩ ትኽእሉ ኢኹም፣ ወላ ሎሽን ክትገብሩ ትኽእሉ ኢኹም። ሎሽን ሕጂ በዓል ሰራቪ ገለ ጽቡቕ ስለ ዝኾነ ከምኡ ክትልከዩ ትኽእሉ ኢኹም። ወላ ሓንቲ ናይ ደቂ ኣንስትዮ ጓልጓል ኮንካ ገለ ማለት ኣይኮነን። እቲ ዌዘር ክስታይ ስለ ዝገብረካ ግን ጽቡቕ እዩ። ካልእ ከዓ ሓንቲ ነገር ከማኽረኩም ዝደሊ ደቂ ተባዕትዮ ኣሕዋተይ ከዓ ሙሉእ መዓልቲ ብፍላይ እዞም ጠጠው ኢልና ንውዕል ገለ ኣብ ስራሕ ከዓኒ በቃ እዚ ኮምፕሬሽን ሳክስ ከዓኒ ጽቡቕ እዩ። እዚ ኮምፕሬሽን ሳክስ ነዘን ኣሕዋተይ ርእየኒ ክንድሕር ትደልዩ ኮንኩም ከሰርሓልኩም እየ ቪድዮ ማለት እዩ። እዚ ካልሲ ከምዚ ገይሩ ክስታይ ገይሩ ዝሕዘካ ሙሉእ መዓልቲ ጠጠው ኢልካ ምስ ወዓልካ እዚ እግርና ጸሊም እንትኸውን ገለ፣ እሱ ከዓ ጽቡቕ እዩ። ኣብ ክስታይ ኣብ ክትገብርዎ የተባብዓኩም። ካልእ እግርኹም ድሕመኩም ኣሕዋተይ ገለ እንድሕር ኣለኹም ከዓኒ ኣብ ኣሜሪካ ዘለኹም ኣብቲ ኣብ ኣማዞን ኣሎ፣ ግን ኣብ ወልማርት ከይድካ ተመዚንካ በቲ ናትካ ክብደት ሶል ናይ ጫማ ኣሎ ከዓ ጽቡቕ። ከምኡ ከዓኒ ክስታይ ክትገብሩ ትኽእሉ ኢኹም። ምኽንያቱ ንሕና ደቂ ኣንስትዮ ስለ ንተሓታተት ስለ ንነጋገር ብዙሕ ነገር ክስታይ ንፈልጥ ኢና ማለት እዩ። ደቂ ተባዕትዮ ኣሕዋተይ ግን ብዙሕ ማለት ቢዚ ኮንኩም ኣብ ስራሕ ወይ ገለ ከማና ከዓ ክስታይ ስለ ደይኮንኩም እንድሕር ኣእጋርኩም ገለ ድሕመኩም ኮይኑ ከዓ ኣብ ወልማርት ከይድኩም ኣብቲ ጥቓ ፋርማሲ ዘሎ ወልማርት ማለት እዩ፣ ኣብ ዝኾነ ወልማርት ከይድኩም ትዕቀኑ። ምስ ተዓቐንካ ክንዲ ምስ ክብደትካ ቁፅሪ ጫማኻ ገለ ኣብታ ማሽን ኣብኡ ትህበካ ኣላ። እሱ ጌርኩም ከዓ ሶል ከዓ ናይ እግሪ ቃንዛ ገለ ከዓ ክስታይ ክንብል ኣለና። ካልእ እቲ እግርና ደሪቑ ድሕመና ከዓኒ መብዛሕትኦም ደቂ ተባዕትዮ ኣሕዋተይ እዚ እግርኹም ድርቕ ድብል ኣብ ታሕቲ ገለ ከዓኒ እቲ መፋሕፍሒ ጌርና ከምዚ ዓድና ብእምኒ ጌርና ንፍሕፍሖ ነበርና ከዓኒ እሱ እቲ ደድ ስኪን ክኸይድ ምእንቲ ኣሎ ከዓ ከምኡ መፋሕፍሒ ክንሕፀብ ከለና ከዓኒ ኣትሊስት ኣብ ሰሙን ሓንሳብ ገለ ነቲ እግርና ከርፋሕፋሕ ዝበለ እሱ ስለ ዝሕምም ማለት እዩ። ብፍላይ ዊንተር ክኸውን ከሎ እቲ እግርና ድርቕ ምስ በለ ስለ ዝሕምም ከምኡ ክንገብር እተባብዓኩም ማለት እዩ። ካልእ ሕጂ ናብ ጨና ክንከይድ ኢና። ጨና ሕጂ መጀመርያ ጆርጆ ኣርማኒ፣ እዚ ፈትወ እየ ኣነ ማለት እዩ። ናይ ጆርጆ ኣርማኒ እዚኣ ኣብሶሉት ትብል፣ እዚኣ ፈትዋ እየ። ናይ ጆርጆ ኣርማኒ ዳርጋ ተወዲኣ እዚኣ ትርእይዋ ዘለኹም ማለት እዩ። ጥዕምቲ ጨና ኣነ ፈትዋ እየ፣ ናይ ደቂ ተባዕትዮ ማለት እዩ። ካልእ እዚ ሳቬጅ ዲዮር ከዓኒ ጥዑም እዩ። መብዛሕትኡ ገሊኡ ሰብ ፈትዎ፣ ገሊኡ ሰብ ኣይፈትዎን እዩ። ኣነ ግን ፈትዎ እየ፣ ፍኹስ ዝበለ ጨና ማለት እዩ። ኣነ በዓል ቤተይ መብዛሕትኡ ግዜ ባዕለይ ጨና ገዝኣሉ ማለት እዩ። ደቂ ተባዕትዮ ኣሕዋተይ መብዛሕትኩም ስለ ዘይትግደሱ ቢዚ ከዓ ስለ ዝኾንኩም መብዛሕትኡ ግዜ ኣነ ንበዓል ቤተይ ገዝኣሉ ማለት እዩ። ካልእ ከዓኒ እዚ YSL Y ከዓኒ፣ እዛ ናይ YSL ከዓኒ Y ከዓኒ እዚኣ ከዓ ፅብቕቲ ጨና እያ፣ ጥዕምቲ ጨና ናይ ደቂ ተባዕትዮ እያ። ኩለን እዚአን ዝገብረን ዘለኹ ኣብቲ ዲስክሪፕሽን ባክስ ክገብረልኩም እየ ማለት እዩ። ካልእ ከዓኒ እዚኣ ሓዳሽ YSL ከዓ፣ YSL እዛ ማይሰልፍ ትብል ከዓ መብዛሕትኡ YSL ዋላ ንዓይ ፈትወ እየ፣ ዋላ ናይ ደቂ ተባዕትዮ ከዓ ፅቡቅ እዩ ማለት እዩ። እዚ ቁሩብ ግዜ ዝወፀ እዚ YSL ናይ ደቂ ተባዕትዮ ከዓ እዛ YSL ማይሰልፍ ትብል ከዓ እዚኣ ከዓ ጥዕምቲ ጨና እያ ማለት እዩ። ካልእ ከዓኒ እዚኣ ጉቺ ከዓ፣ ጉቺ ከይበዝሐኩም ኢለ እየ ማለት እዩ። እዛ ጉቺ ገልቲ ከዓኒ እዚኣ ከዓ ፈትዋ እየ፣ ጥዕምቲ ጨና እያ ማለት እዩ። ዋላ ናይ ደቂ ኣንስትዮ ኣሎ ከምዚ ዓይነት ዝመስል ጉቺ፣ ግን እዚ ናይ ወዳት መብዛሕትኡ እዚ ናይ ደቂ ተባዕትዮ ዘርእየኩም ዘለኹ ፍኹስ ዝበለ ንሕና ደቂ ኣንስትዮ ደይንፀልኦ፣ ካልእ ሰብ ከዓኒ ምሻሎ ከምዚ ብርትዕ ኢሉ ደይፀልኦ ጨናታት ማለት እዩ። ኣትሊስት ሓንቲ ጨና ምግባር ፅቡቅ። ጨና ናይ ጓልጓል ኮንካ ገለ ማለት ኣይኮነን። ናይ ደቂ ተባዕትዮ ጨና ብፍላይ ኣብዚ ዓዲ እዚ ኖርማል እዩ ማለት እዩ። ጥዑም ጥዑም ክጨኑ ኣለካ ኣብ ኣውሮጳ ኣሜሪካ ዘለና ማለት እዩ። ናይ ግድን ኣይኮነን ክትገብሩ፣ ግን እቶም ትፈትዉ ኣሕዋተይ፣ እቶም ድሓተትኩምኒ፣ እዚ ጉቺ ገልቲ ኸዓ እዚኣ ካብ መጠን ንላዕሊ ጥዕምቲ ጨና እያ። እዚ እንደርኣኹም ጨናታት ኩለን ኣብ ዲስክሪፕሽን ባክስ ክገብረልኩም እየ ማለት እዩ። ከይበዝሓኩም ኢለ ሓሙሽተ ጨና ድየ ኣምፅኤ ዘለኹ፣ ሓሙሽተ ጨና እየ ኣምፅኤ ዘለኹ መስለኒ፣ ዋ ሓሙሽተ ጨና እየ ኣምፅኤ ዘለኹ። ኣይ ቲንክ YSL ክልተ ኣምፅኤ ፀኒሐ፣ ሓንቲ ተወዲኣ፣ ዳርጋ ተወደአት ማለት እዩ። ፍኹስ ፍኹስ ዝበለ እዩ። መብዛሕትና ሕጂ ኣነ ነብሰ ጡር ክኸውን ከለኹ ናይ በዓል ቤተይ ዝኾነ ዝገበሮ ዴዶራንት ዋላ ገለ ኣይፈትዎን እየ ነይረ። እዚታት ግን ፍኹስ ዝበለ ማለት ሰብ ጨኒካ ደይፀልኦ፣ ግን ንዓኻ ከዓ በቃ ጥዑም ጥዑም ትጨኑ ጨናታት እዩ ማለት እዩ። መብዛሕትኡ እዚታት ባዕለይ ዝገዛእኽዎ ጨናታት ማለት እዩ። ጥዑም ጥዑም ጨና እዩ። ናይ ሎማዓንቲ ቪድዮ እዚኣ ትመስል። ካልእ ቪድዮ እንድሕር ሰርሓልኩም ደሊኹም ደቂ ተባዕትዮ ኣሕዋተይ ከዓ ንገሩኒ። መብዛሕትኡ ግዜ ነዘን ደቂ ኣንስትዮ ኣሕዋተይ ስለ ዝሰርሕ ኣብቲ መጀመርያ ኩክ ገለ ገብር ነይረ፣ ደሓር ግን ከምታት ከምስታት ገይረ እዘን ኣሕዋተይ ስለ ዝፈተውኦ ናይ ሜክኣፕ ናይ ክዳውንቲ ፋሽን ገለ ሒዘለን ይመፅእ ማለት እዩ። ናይ ሎማዓንቲ ቪድዮ እዚኣ ትመስል። ሳብስክራይብ ጌርኩም ውፁ፣ ላይክ ከዓ ግበርዎ። ካብ መጠን ንላዕሊ እየ ደመስግነኩም። ቀፃሊ ብካልእ ክሳብ ንራኸብ ከዓ ብሰላም የራኽበና። ባይ።